ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ትውዕሉ? ሎም ሰሉስ 22 ሕዳር ፍርቂ መዓልትን ፈረቓን ዝተዳለወ ሓፈሻዊ ዜና መሰናዶና ንፍልም ኣሎና። ንምክትታልኩም ብክብሪ ዝዕድም ለዋም ተኽለ። ፈለማ ኣርእስተ ዜና። ወፍሪ ክታበት መንሽሮ ክሳድ ማህፀን ካብ ትማሊ ሰኑይ ኣብ መላእ ሃገር ይካየድ ኣሎ። ኣብ ንኡስ ዞባ ጾሮና ናይ 437 ጽጉማት ስድራ ቤታት ኣካል ብወፈራ ተዓጺዱ። ሓረስቶት ምምሕዳር ከባቢ እምበረሚ ንጥፈታት ምዕቃብ ማይን ሓመድን የሰላስሉ ኣለዉ። ኣብ ደሴት ጃቫ ኢንዶኔዥያ ብዘጋጠመ ሓደጋ ምንቅጥቃጥ ምድሪ ልዕሊ 160 ሰባት ሞይቶም። ሰራዊት ሃገራት ውድብ ምብራቕ ኣፍሪቃ ንሰላም ዲሞክራሲያዊት ሪፓብሊክ ኮንጎ ከም ዝጽዕር ፕሬዚደንት ኬንያ ገሊጹ። መንግስቲ ሞልዶቫ ሕጽረት መሞቒ ኣባይቲ ዝውዕል ጸዓት ከጋጥም ከም ዝኽእል ኣጠንቂቑ። ቀዳማይ እብረ ወፍሪ ክታበት መንሽሮ ክሳድ ማህፀን ካብ ትማሊ 21 ሕዳር ኣብ ናይ ወሊድ ዕድመ ንዘይበጽሓ ኣዋልድ ኣብ ኩለን ዞባታት ክወሃብ ጀሚሩ። ወከልቲ ኢና ንዝለኣኽዎ ዜናዊ መልክዕ ኣሎ፣ ሻም ተወልደ ከቕርቦ እዩ። ወፍሪ ክታበት መንሽሮ ክሳድ ማህፀን ካብ ትማሊ 21 ሕዳር ጀሚሩ ኣብ መላእ ሃገር ካብ 9 ክሳብ 14 ንዝዕድመአን ደቂ ኣንስትዮ ይወሃብ ኣሎ። ኣብ ኩለን ዞባታት ኣብ ዝተኻየደ ወግዓዊ ስነ ስርዓት ምጅማር፣ ሚኒስትሪ ጥዕና ካብ ሓሚምካ ሕክምና ተኸላኺልካ ጥዕና ካብ ዝብል መትከል ተበጊሱ ውጽኢታዊ ወፍርታት ክታበት ክውድብ ምጽንሑ፣ ወፍሪ ክታበት ምክልኻል መንሽሮ ክሳድ ማህፀን ድማ ናቱ መቐጸልታ ኮይኑ ሰፊሕ ቅድመ ምድላዋት ክግበረሉ ከም ዝጸንሐ ተገሊጹ። በዚ ክሳብ ዓርቢ 25 ሕዳር ዝቕጽል ሃገራዊ መደብ ኣብ 1382 ኣብያተ ትምህርቲ፣ ልዕሊ 300 ትካላት ጥዕና፣ 250 ግዜያውያን ነቑጣታት ከምኡውን 60 ተንቀሳቐስቲ ኣሃዱታት ብሃገር ደረጃ 300,000 ደቂ ኣንስትዮ ክኽተባ ትጽቢት ይግበር። እቲ ወፍሪ ኣብ ክልተ እብረ ዝወሃብ ኮይኑ፣ እቲ ቀዳማይ ካብ 21 ክሳብ 25 ሕዳር፣ እቲ ካልኣይ ድማ ድሕሪ ሽዱሽተ ኣዋርሕ ማለት ኣብ ወርሒ ግንቦት 2023 ከም ዝካየድ ክፍለጥ ተኻኢሉ ኣሎ። መንሽሮ ክሳድ ማህፀን ኣብ ዝተናውሐ ዓመታት ናብ መንሽሮ ዝምዕብል ዘይንቡር ቅርጺ ኮይኑ፣ ኣብ ናይ ወሊድ ዕድመ ንዘይበጽሓ ኣዋልድ ብምኽታብ ንምክልኻሉ ስለ ዝከኣል፣ እቲ ወፍሪ ይካየድ ከም ዘሎ ኣብቲ ኣጋጣሚ ተሓቢሩ። ኣብ መወዳእታ እቲ ወፍሪ ክታበት ብሓፈሻ፣ ኣብ ርሑቕ ገጠራት ዝካየድ ድማ ብፍላይ ንኽዕወት፣ ሕብረተሰብን ኩለን ኣካላት መንግስትን ብልዑል ንቕሓት ክሳተፉ ሚኒስትሪ ጥዕና የዘኻኽር። ኣብ ንኡስ ዞባ ጾሮና ናይ 437 ስድራ ስውኣት ኣብ ምክልኻል ሃገር ዘለውን ጽጉማት ስድራ ቤታትን ኣካል ብወፈራ ተዓጺዱ። እቲ ኣብ 15 ምምሕዳራት ከባቢ ዝተሰላሰለ ወፈራ ዓጺድ ካብ ህዝቢ፣ ሰራሕተኛታት መንግስትን ተምሃሮን ብጠቕላላ ልዕሊ 6,000 ጉልበት ሰብ ዝተሳተፎ ኮይኑ፣ 219 ሄክታር ከም ዝሸፈነ ወኪል ኤሪና ካብቲ ቦታ ሓቢሩ። ተሳተፍቲ ኣብ ዝሃብዎ ርእይቶ፣ ጽጉማት ስድራ ቤታት ብጉልበት ከይሽገሩ ዝወሰድዎ ተበግሶ ናይ ሕልና ዕግበት ከም ዝፈጠረሎም ብምሕባር፣ ኣብ እዋን መኼዳን ምሕፋስ ምህርትን እውን ክቕጽልዎ ምዃኖም ኣረጋጊጾም። ሓገዝ ዝተገብረሎም ስድራ ቤታት ድማ ዝተገብረሎም ሓገዝ ካብ ስክፍታ ጸያቕ ማዕጺድን ባልዓትን ክገላገሉን ኣብ ሓጺር ግዜ ኣእካሎም ክእክቡን ከም ዘኽኣሎም ጠቒሶም፣ ዓመት መጸ ብህዝብን መንግስትን ንዝግበረሎም ደገፍ ሞጊሶም። ኣብ ንኡስ ዞባ ጾሮና ብደረጃ ምምሕዳራት ከባቢ ሰራሕተኛታት መንግስትን ተምሃሮን ስድራ ቤታት ስውኣትን ጽጉማትን ንምሕጋዝ ኣብ ማሕረስ፣ ዓጺድ፣ መኼዳን ምጽጋን ኣባይትን ወፈራታት ከም ዝካየድ ካብ ምምሕዳር እቲ ከባቢ ንኡስ ዞባ ዝተረኽበ ሓበሬታ ኣፍሊጡ። ሓረስቶት ምምሕዳር ከባቢ እምበረሚ ንኡስ ዞባ ባጽዕ ካብ ጎቦታት ንዝወርድ ውሕጅ ናብ ሕርሻዊ ጥቕሚ ንምውዓል ኣድማዒ ንጥፈታት ምዕቃብ ማይን ሓመድን የሰላስሉ ኣለዉ። ንሳቶም ንኤሪና ኣብ ዝሃብዎ ሓበሬታ፣ ፍግረ መሬት ብምክልኻልን ብምፍዋስን እቶታውነቶም ንምድንፋዕ ኣብ ኣድማዒ ስራሕ ተጸሚዶም ከም ዘለዉ ብምጥቃስ፣ እቲ ዕማም ብጉልበት ሰብ ጥራይ ዝሽፈን ስለ ዝኸብድ፣ ናይ ማሽነሪ ደገፍ ክግበረሎም ሓቲቶም። ኣመሓዳርቲ ምምሕዳር ከባቢ ኣቶ ዓብደልቃድር ኣልኣሚን ብወገኑ፣ እቲ ስራሕ ብተሳትፎ 30 ጽምዲ ኣብዑርን ብርክት ዝበለ ጉልበት ሰብን ይሰላሰል ከም ዘሎ ብምሕባር፣ ዛጊት ልዕሊ 200 ሜትሮ ዓግም ከም እተሰርሐን እቲ መደብ ቀጻሊ ምዃኑን ገሊጹ። ኣብ ዞባ ማእከል ቤት ትምህርቲ ማእከላይ ደረጃ ሓድነት ኣብ ዓመተ ትምህርቲ 2021-2022 ኣብ ሃገራዊ መርመራ ሻሙናይ ክፍሊ ልዕሊ 90 ሚእታዊት ነጥቢ ንዘመዝገቡ 12 ተምሃሮ ብ19 ሕዳር ሸሊማ። ኣብቲ ናይ ምሽላም መደብ ርእሰ መምህር ቤት ትምህርቲ ማእከላይ ደረጃ ሓድነት መምህር ዳንኤል ሃብተ፣ እቶም ተምሃሮ 11 ደቂ ኣንስትዮ፣ ሓደ ወዲ ተባዕታይ ምዃኖምን ልዑል ነጥቢ ከመዝግቡ ዝሓገዞም ጎኒ ጎኒ መምሃራኖም ሓያል ምክትታል ወለዶም ከም ዝኾነ ጠቒሱ፣ ንቀጻሊ ተምሃሮ ተወዳደርቲ ንክኾኑ ቤት ትምህርቲ ጻዕርታታ ከተሐይል ምዃና ብምሕባር፣ ኩሎም ወለዲ ንደቆም ብግቡእ ክከታተሉን ምስ መምሃራኖም ብምርኻብ ክመያየጡን ኣዘኻኺሩ። ሓላፊ ቤት ትምህርቲ ንኡስ ዞባ ደቡባዊ ምዕራብ መምህር ተስፋይ ተኸስተ ብወገኑ፣ ተምሃራይ ብሉጽ ነጥቢ ከመዝግብ ዘኽእሎ ኣብ ርእሲ እቲ መምህር ዘስንቖ ፍልጠት ምክትታል ወለዲ ምስ ዝሕወሶ ምዃኑ ብምንጻር፣ ወለዲ ኣብ ምጽጋን ቤት ትምህርትን ምትብባዕ ደቆምን ከይተሓለሉ ክነጥፉ ጸዊዑ። ኣብ ጨንፈር ትምህርቲ ዞባ ማእከል ሓላፊ መሰረታዊ ትምህርቲ መምህር መስፍን ወልደስላሴ ድማ፣ እታ ቤት ትምህርቲ ንዘካየደቶ ንጥፈታት ብምንኣድ፣ ዲስፕሊን ተምሃሮ ንምክትታል ንመምህራን ጥራይ ዝግደፍ ዘይኮነ፣ ተራ ወለዲ ዝለዓለ ክኸውን ብምዝኽኻር፣ ነታ ቤት ትምህርቲ ንምሕጋዝ ጨንፈር ትምህርቲ ዞባ ማእከል ዓቕሙ ዘፍቀዶ ንምሕጋዝ ድሉው ምዃኑ ገሊጹ። ኣብ መዛዘሚ ናይ ስነ ስርዓት ኣመሓዳሪት ንኡስ ዞባ ጸጸራት ወይዘሮ ደሃብ ኣባይ፣ ኣብያተ ትምህርቲ ተምሃሮ ፍልጠት ዝሰንቁለን ክእለት ዘጥርዩለንን ብስነ ምግባር ዝኹስኮሱለንን ትካላት ምዃነን ጠቒሳ፣ ነቲ ዝተመዝገበ ዓወት ንምብጻሕ ንዝጸዓሩ መምህራንን ወለድን ሞጒሳ። ኩሎም ተምሃሮ ድማ ንዝበረኸ ዓወት ክጽዕሩ መኺራ። ዝስዕብ ሃገራዊ ዜናታት ምክትታል ክትቅጽሉ ድማ ደጊምና ብኽብሪ ንዕድም። ናብ ዜና ወጻኢ ክንሰግር፣ ትማሊ 21 ሕዳር ኣብ ደሴት ጃቫ ኢንዶኔዥያ ብዝተኸስተ 5.6 ሬክተር ምንቅጥቃጥ ምድሪ ናይ ዝሞቱ ሰባት ቁጽሪ ናብ ልዕሊ 160 ሰባት ክብ ከም ዝበለ ተቓሊሑ። ህሱያት ዝርከብዎም ልዕሊ 700 ቆሲሎም ብምህላዎም፣ ቁጽሪ ምዉታት ክዛይድ ከም ዝኽእል እዮም ሰብ መዚ ጥዕናን ሲቪላዊ ድሕነትን ዝሕብሩ ዘለዉ። ኣሃዱታት ሲቪላዊ ድሕነት ብፍርስራስ ተደብዮም ኣለዉ ዝተባህሉ 25 ሰባት ንምድሓን ጻዕርታት የካይዱ ከም ዘለዉ እውን ተገሊጹ። ብዘይካዚ፣ በቲ ባህርያዊ ሓደጋ ልዕሊ 2200 ኣባይቲ ከም ዝዓነወን ልዕሊ 13,000 ነበርቲ ብዘይ መጽለሊ ከም ዝተረፉን ተሓቢሩ። ዝተኸስተ ድሕረ ምንቅጥቃጣት ነቲ ክሳራታት ከም ዘዛየዶ ሰብ መዚ ሲቪላዊ ድሕነትን ናይ ዓይኒ መሰኻኽርን ገሊጾም። ኢንዶኔዥያ ሓደጋታት ምንቅጥቃጥ ምድርን እሳተ ጎመራን ብብዝሒ ኣብ ዘጋጥመሉ ጂኦግራፊያዊ ከባቢታት ንሰላማዊ ውቅያኖስ ስለ እትርከብ፣ ከምዚ ዝበለ ሓደጋታት ብቐጻሊ ከም ዝኸሰት ጸብጻባት ይሕብሩ። እዚ ከምዚ ኢሉ እንከሎ፣ ናብ ሎሚ 22 ሕዳር ኣብ ዘወግሕ ኣብ ወሰናስን ደሴታት ሰሎሞን ልዕሊ 7 ሬክተር ዝተዓቀነ ሓደጋ ምንቅጥቃጥ ምድሪ ተኸሲቱ። ሓደጋ ሱናሚ ከየስዕብ ዝተፈጥረ ስግኣት ኣብ ሰፊሕ ከባቢታት ዝለዓለ መጠንቀቕታ ተኣዊጁ ኣሎ። በቲ ብርቱዕ ምንቅጥቃጥ ምቁራጽ ሓይሊ ኤሌክትሪክ ከም ዘጋጠመ ዝጠቐሱ ጸብጻባት፣ ዜጋታት ካብ ኣባይቶም ወጺኦም ኣብ ግዳም ክውዕሉ ከም እተገደዱ ኣረዲኦም። ፕሬዚደንት ኬንያ ኣብ ዲሞክራሲያዊት ሪፓብሊክ ኮንጎ ተዋፊሩ ዘሎ ሰራዊት ኣባል ሃገራት ውድብ ምብራቕ ኣፍሪቃ ማለት EAC ሰላም ኣብ ምስፋን ከም ዝነጥፍ ገሊጹ። ፕሬዚደንት ዊልያም ሩቶ ነዚ ዝገለጸ ትማሊ 21 ሕዳር ኣብ ከተማ ኪንሻሳ ምስ ፕሬዚደንት ፌሊክስ ሺሴኬዲ ኣብ ዝገበሮ ርክብ እዩ። ሰላም፣ ድሕነትን ርግኣትን ዲሞክራሲያዊት ሪፓብሊክ ኮንጎ ንዜጋታታ ጥራይ ዘይኮነ ንህዝቢ እቲ ዞባ እውን ኣገዳሲ ምዃኑ ዝሓበረ ፕሬዚደንት ሩቶ፣ ሃገሩ ጸጥታ ምብራቓዊ ዲሞክራሲያዊት ሪፓብሊክ ኮንጎ ንምውሓስ ንዝኣተወቶ መብጽዓ ብምሉእነት ከም እተተግብር ኣነጺሩ። ባይቶ ኬንያ ብመንግስቲ ንዝቐረበ ምልኣኽ ሰራዊት ናብ ዲሞክራሲያዊት ሪፓብሊክ ኮንጎ ድሕሪ ምጽዳቑ፣ እታ ሃገር 900 ወታደራት ዝርከብዎ ሓይሊ ከም ዘዋፈረት እዩ ዝሕበር። መንግስቲ ኡጋንዳ እውን ንተመሳሳሊ ዕላማ 1000 ወታደራት ዝሓቖፈ ሓይሊ ናብ ምብራቓዊ ዴሞክራሲያዊት ሪፓብሊክ ኮንጎ ከም ዝለኣኸ ትማሊ 21 ሕዳር ኣፍሊጡ። ብM23 ዝጽዋዕ ዕጡቕ ጉጅለ ኣብ ምብራቓዊ ዴሞክራሲያዊት ሪፓብሊክ ኮንጎ ዘካይዶ ዘሎ መጥቃዕትታት ኣሐይልዎ ከም ዘሎ እዩ ዝሕበር። ውድብ ሃገራት ምብራቕ ኣፍሪቃ ማለት EAC ነቲ ግጭት ብሰላማዊ ዘተ ንምፍትሑ ዝዓለመ ዘተ ሰላም ኣብዚ ሰሙን እዚ ኣብ ከተማ ናይሮቢ ከም ዘበጋግስ ምሕባሩ ዝዝከር እዩ። መንግስቲ ሞልዶቫ ኣብዚ ዛሕሊ ዝዓብለሎ ወቕቲ ዋሕዲ ቀረብን ናህሪ ዋጋን ዝጠንቁ ሕፅረት ንመማሞቒ ዝውዕል ጸዓት ከጋጥም ከም ዝኽእል ኣጠንቂቑ። ኣብ እታው ባህርያዊ ጋዝን ነዳድን ሩስያ ልዑል ምርኮሳ ዘለዋ ሞልዶቫ ኣብ ጉዳይ ኩናት ዩክሬን ምስ ሃገራት ምዕራብ ብምውጋና መንግስቲ ሩስያ ናብቲ ሃገር ዝግበር ዝነበረ ሰደድ ባህርያዊ ጋዝ ብ40 ሚእታዊት ናይ ምጉዳሉ ስጉምቲ ከም ዝወሰደ እዩ ዝግለጽ። እታ ልዕሊ 2.5 ሚልዮን ዩክሬናውያን ስደተኛታት ዓቂባ ከም ዘላ እትገልጽ ሞልዶቫ፣ ሃገራት ምዕራብ ገንዘባውን ዓይነታውን ደገፍ ከም ዝገብራላ እኳ መብጻዕታት ኣትየን እንተነበራ፣ ኣብ ተግባር ግን ከም ዘይወዓለ እዩ ዝሕበር። እዚ ከምዚ ኢሉ እንከሎ፣ ትማሊ 21 ሕዳር ኣብ ከተማ ፓሪስ ፈረንሳ መራሕትን ወከልትን ልዕሊ 50 ሃገራትን ዝተፈላለያ ኣህጉራውያንን ዞባውያንን ውድባት ዝተሳተፍዎ ዋዕላ ንደገፍ ሞልዶቫ ተኻይዱ። ተሳተፍቲ ዋዕላ ንሞልዶቫ ናይ ገንዘብን ቀረብ ባህርያዊ ጋዝን ደገፍ ከም ዝገብራ መብጻዕታት ከም ዝኣተዋ ተሓቢሩ። ፕሬዚደንት ፈረንሳ ኢማኑዌል ማክሮን ዝዓበየ ክፋሉ ኣብ ምምላስ ሕፅረት ቀረብ ባህርያዊ ጋዝ ዝውዕል ልዕሊ 100 ሚልዮን ዩሮ ፊናንሳዊ ደገፍ ከም ዝግበር ኣፍሊጡ። ኣቐዲሙ እውን ኣብ ከተማታት በርሊንን ቡኻሬስትን ንሞልዶቫ ንምድጋፍ ዘተኮረ ተመሳሳሊ ዋዕላታት ከም እተኻየደን ብጠቕላላ ናይ ልዕሊ 1.2 ቢልዮን ዩሮ መብጻዕታት እኳ እንተተኣትወ፣ ጸገማት ሞልዶቫ ኣብ ምቅላላ ግን ዝተጻወተቶ ተራ ኣዝዩ ውሱን ምዃኑ እዩ ዝግለጽ። እቲ ኩነታት ንሞልዶቫ ብቐሊል ናብ ዘይፍታሕ ፖለቲካውን ቁጠባውን ውጥረት ከየምርሓ ሓያሎ ላዕለዎት ሰብ መዚ ሃገራት ምዕራብ ስግኣቶም ክገልጹ ምጽንሖም እዩ ዝሕበር። ዜናታት ቅድሚ ምዝዛምና ኣርእስታት ክነዘኻኽረኩም። ወፍሪ ክታበት መንሽሮ ክሳድ ማህፀን ኣብ መላእ ሃገር ይወሃብ ኣሎ። ኣብ ንኡስ ዞባ ጾሮና ናይ 437 ጽጉማት ስድራ ቤታት ኣእካል ብወፈራ ተዓጺዱ። ሓረስቶት ምምሕዳር ከባቢ እንበረሚ ንጥፈታት ምዕቃብ ማይን ሓመድን የሰላስሉ ኣለዉ። ኣብ ደሴት ጃቫ ኢንዶኔዥያ ብዘጋጠመ ሓደጋ ምንቅጥቃጥ ምድሪ ልዕሊ 160 ሰባት ከም ዝሞቱ ተገሊጹ። ሰራዊት ሃገራት ውድብ ምብራቕ ኣፍሪቃ ኣብ ኮንጎ ኪንሻሳ ሰላም ኣብ ምስፋን ከም ዝነጥፍ ፕሬዚደንት ኬንያ ገሊጹ። መንግስቲ ሞልዶቫ ሕፅረት መሞቒ ኣባይቲ ዝውዕል ጸዓት ከጋጥም ከም ዝኽእል ኣጠንቂቑ። ናይዚ ሰዓት ዜና ቪዛዘ ምስ ተረፉ መደባትና ንሓድገኩም። ብወገና ብሩኽ መዓልቲ።